ጃሕ ዝብል ዝፈስስ ንውሽጢ ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስላህ። ሞገስ፣ ተፋኒኻ ክመጸካ። ሕራይ፣ ሕራይ። ፋኒኻ የምጻኒ። ኣጆኺ፣ ኣይትሕመቒ። ናብ ኣሕዋትኪ ክመጽእ ከለኺ። ኣዝዩ ይተኣማመን ጓል ኮሎኔል። ምኽንያቱ በዚ ዝሃብካና ትእዛዝ መሰረት ክብደት ናይቲ ጉዳይ ከኣ ብምርኣይና ኣብቲ ስራሕ ካብ 10 ዓመት ክሳብ 15 ዓመት ልምዲ ዘለዎም ሰባት ኢና መዲብና ዘለና። ጎሽ፣ ጎሽ መርማሪ። ንሶራ ክንሕግዝ ኢልና ወጺና፣ ኣብዚ ኸኣ ዝተማህረን ዘይተማህረን ከኣ ኩሉ ሓደ ገይሮም። ኣባይ ዲኻ ተመዲብካ? ሱቕ ኢልካ? ኣልዓይልካ? ጆቫኒ፣ ጓለይ ብህይወት የላን። ኣብቲ በረኻ ኖንሶ ዝብኢ በሊዕዋ ኸውን። ኣንቲ ተቐዳዲምኪ እንዶ ክፉእ ኣይትዛረቢ። ኣለኹልኪ ዝብላ ስኢና ጓለይ፣ እ? ድራር ኣራዊት ኮይና ኣላ ኣብቲ በረኻ። ሃይለ፣ ሳሕበቶ። እቲ ሃይለ ከ እንታይ እየ ሰሚዐ? ዝገርም እዩ። ንመን ከም ንኣምን እኮ ሓርቢቱና። ከይዱ ንበረኻ ኢሎሞ። ሞሳ ዘይብሉ ንጓኖት እኳ ዘገልግል ዝነበረ። ኣብ እሳት ኣትዩ እኮ እዩ። ኣብ እሳት ኣትዩ እብለካ ኣለኹ። ኣንታ ከም ብጮቱ። ብጾት፣ ከም ቀደምና ኣብ መትከልና ንምጽናዕ ዓወትና ናይ ግድን እዩ። ዋላይ ሓቅኻ ሞጎስ። ህዝባዊ ግንባር እቲ ከልቢ ይነብሕ፣ እቲ ገመል ጉዕዝኡ ይቕጽል። ኣይትዓሹ። ግዜ እንከለካ ግዜ ኣይትጸበ። ኣቤት ፈቲካ እንከሎ ቶሎ ኢልካ ገዛ እውን በሎም። ደሞ ተመርዓው፣ ውላድካ ደሞ ንርኢ ኣለና ንጎስ። ኣነ ዓቢ መደብ እንድዩ ዘለኒ። መንግስቲ ከኣ ትሪኦ ኣለኻ ዓቢ ሓሳብ ሓስበለይ ኣሎ። ስለዚ ብዓቕሊ ምጽባይ ከድልየኒ እዩ። ካብ ንኣመታ ደርሆ ለብሲ በንንቃቆ እንድዩ ድበሃል። ቶሎ ኢልካ ተመርዓው። ደሞ ደሃር ውልቅኻ፣ እቤት ናትካ ቶሎ ኢልካ ግበር። እ? ሓንቲ ዝጠመትክዋ ኣላ እንድያ። ፍቓዳ ክሓታ እየ። ሕራይ እንተ ደኣ ኢላ፣ ዓበይቲ ሒዝካ ትኸዳ። እሺ፣ እሺ፣ እጂ ጽቡቕ ኣስሚካ ነዚ ወደይ። ርኢኻዮም እንዲኻ፣ ኣሚኑ ዝሰርሓሎም ዝከሓድዎ። ካብዚኣቶምሲ እንታይ ኢኻ እንታ ትጽበ? እንታይ ትጽበ? ጥይተይ ሃይለ ኣብ ኢለኪሞ። እምበር ሃይለ ወሪድዎ፣ ኩሉ ግዜ መንግስተይ፣ መንግስተይ፣ መንግስተይ ምስ በለ። እሞ ናህና እዩ፣ ኣገልጊልና እዩ ኢሎም ዶ ሰሓኮ ገይሮምሉ እዮም? ዓይኖም ንዘውደቕሉ ምእሳር ምቕታል ዶ ኣይኮነን እዚኦም ስራሖም? እዋይ ወደይ፣ ኣብ ዘይትኣምነሉ ዕላማ ወዲእካ። ሃይለ፣ ሕማቕ ማልቲ ውኢልካ። እዛ ርግምቲ ሃፍተይ ጎጽጒጻ፣ ጎጻጒጻ፣ ሃጥ ከም ትብል ገይራትካ። ደህና። ክንራኸብ ኢና። መሓሪ ማኞስ። መርሓባ። ወዲ ሮማ ክህረም ከሎሲ ንስኻ ኢኻ ኣውጺእካ ኢሎምኒ። ከመይ ነይሩ ማህረምቱ? ኣበይ ኣስተብሂለሉ ኢልክኒ ኢኺ። ብዙሕ ደም ፈሶ ስለ ዝነበረ ተሰኪመ ጥራይ ክወጽእ ሓሲበ። ኣብ ምንታይ ድዩ ማህረምቱ? ከም ዝመስለኒ ኣብ ኢዱን እግሩን ይመስለኒ። ከመይ ዝበልዎ ምሁር መስለካ? ዩኒቨርሲቲ ወዲኡ ወጺኡ ኢሎም። በስ እቲ ማሕረምቱ ቀሊል ይግበረሉ። ትምህርቲ ጥራይ ዶ ኢልኪ? ጠባዩ ኸ? ኣብ ሰብ ዘለዎ ምርድዳእ። ናይ መወዳእታ ሞጎስ ተመለስ እናበሎ ነጢሩ ኣትዩ ቦምባ ወቲፍለን ተመሊሱ። ኣብዚ ኹናት በዚ ኣሎ እናበልካዮ በቲ፣ በቲ ኣሎ እናበልካዮ በዚ። ከምዚ ዓይነት ጅግንነት። ዋይ ወዲ ሮማስ። ጥራይ ብሰላም መለሰና በጃኺ። እንታይ ኣሰኪፉካ ደኣ እዚ ኩሉ ተሰኻኺምካ መጺኻ? እንታይ ዘሰክፍ ኣለዎ? ዘይናይዚ ዓይነይ ክርእየኪ እንዳኣለይ መጺኤ። ገለ ደሃይከ? እንታይ ደሃይ? እስካብ ሕጂ ወላ ሓንቲ ደሃይ የለን። ንጽበ። እንቋዕ ሓጎሰና ክብለኪ እየ መጺኤ። ሓጎስ ሃብካ ሓጎስ ኩልና። ሰኒተይከ ደብዳቤ ሰደደትን? ስጋብ ሕጂስ ኣይሰደደትን። ግን ተስፋ ንገብር። ዮናስ ደሃይ ካብ ሰደደ፣ ዋእ፣ ትድውለልና ትኸውን ኢልና ንጽበ። ደሓን ጽቡቕ። ንሳ እውን ምስዳድ ኣይክተርፋን እዩ። ካብ ኩሉ፣ ካብ ኩሉ ኣዲኣ መዓልቲ መዓልቲ እንዳደወለት፣ ደሃይ ሰናይት ከ እንዳበለት ኣሻቒላትኒ፣ እንታይ ከም ዝምልሰላ እዩ ሕርብት ዝብለኒ። ሓቃ እንድያ። እንቋዕ ጥራይ ብሰላም ኣተዉ እምበሪ፣ እንታይ እሞ ክንገብር? ደሓን፣ ደሓን፣ ደሓን። እንቋዕ ናቱ ደሃይ ሰማዕና። እምበር ንሳ እውን ለንቀነ ትድውል ትኸውን። ናይ ሓባር ሓጎስ ክኾነልና እዩ። ጽቡቕ ጌርና ንሕልፎ፣ ጽቡቕ ሽሻይ ጌርና ንተሓዋወሰሉ ኣምላኽ ይፍጠረልና። ኣሜን። ኣብ ኣስራዳ ጽቡቕ ጌርካ። በል ዋላ ቡን ካብ ኣቢኻ ሻሂ ክሰቲ። ኣንቲ እንታይ የሰከፍ? ኔንተ፣ ኔንተ፣ ንዒ፣ ንዒ፣ ንዒ ኮፍ በሊ በጃኺ። ጓድ ኮሎኔል፣ ይቅርታ አድርጉልኝና የደርግ ነገር በጣም ገርሞኛል። እንዴት ነው ወንበዴዎች ሊደመሰሱ ቻሉት? ወንበዴዎች ለመደምሰስ ዋነኛው ምስጢር የደርግ ትኩረት ነው። ታዲያ እንዴት ነው ወንበዴዎች ከዚህ 13 ኪሎ ሜትር ለማምለጥ የቻሉት? ሊያብራሩልኝ ይችላሉ? ይህ ጥልቅ ጥናት የተደረገ ነው። እንዴት? እኔ የሰሜን እዝ እና የሁለተኛ ክፍለ ጦር አዛዥ ነበርኩ። ከዛ ለወታደራዊ መንግስት መልእክት አስተላለፍኩ። ጓድ ሊቀመንበር መልሱን ሰጡ። በጣም ይገርማል። ጓድ መንግስቱ ራሳቸው? አዎ። ታዲያ እንዴት ወንበዴዎች ሊደበደቡ ቻሉ? ይገርማል። ይህ በሐምሌ 1963 ሶስተኛ የሚሊሻ ሰራዊት በቦይንግ ጄት አስመራ ገባ። ከዛ እኔ ስብሰባ አደረኩ። ወይ ኣነ፣ ወይ ኣነ ዕድለይ፣ ወይ ኣነ እቲ ዕድለይ። ዕድለይ እንዳ ጓለይ ገዛ ኣተው። ኣታ ኣቦ ዕድለይ እንታይ እየ ዝገብሮ? መን እየ ዝነግሮ ኣታ ኣቦይ? ዓቕሊ እንዶ ግበሪ። ክምለሱና እንድዮም። መዓስ ክምለሱ ኣታ ኣቦ? ዕሽሽ ጎሚዳ እንድዮም መፂኦምና ዘለዉ። ንዕጨኦም ንግበሮ። እቲ ፈጣሪ ኣሎ እንዶ። እንድዒ፣ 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 ኣነስ ወላ እኮ ኣይኣመንኩን። ዓቕሊ እንዶ ግበሪ። እዚ ወሪዱ ዘሎ ኣባና ጥራይ ኣይኮነን፣ ኣብ ኩሉ ህዝቢ እዩ። ሕጂ ብኽያት ኣየድልን እዩ። ጸሎት ጥራይ ግበሪ፣ ጸሎት። እሱ ደኣ እወ፣ ነብሰይ ምግባር ኣብዩኒ ኮይኑ እምበር፣ ምስኪናይ ዝሓይለኣብ ሓወይ። ናጽነት እንታይ ዶ ተሪፍዋ እዩ? ድያ ኣስመራ እያ ተሪፋትና እንዲ ኢለኒ። ካብዚ ሓዊ ጥራሕ ብሰላም የውጽኣዮ። ሕራይ ብጾት፣ ናይ ሎሚ ኣኼባና ሕጽር ዝበለ እዩ። ኩላትና ርኢናዮ ከም ዘለና፣ ብሰንኪ ናይ ደገ ምትእትታው፣ ካብ ሒዝናዮ ዝጸናሕና ሓራ ቦታታትን ኣገዳሲ ድፋዓትናን ምስ ሙሉእ ዓቕምናን ንብረትናን ከነዝልቕ ተገዲድና ኣለና። ስለዚ፣ መዓስን ብኸመይን ነጥቅዕ፣ እቲ ውድብ እኳ ብዓቢኡ ሒዝዎ እንተሃለወ፣ ኣብ ዝሓጸረ እዋን ግን መሬትና ከነማልስ ምዃንና እምነት ኩልና እዩ። ስለዚ ኩላትና ከም ቀደምና ድሉዋት ንኹን። ብወገነይ ኣብዚ ወዲኤ ኣለኹ። ዝተረፈ ንዓኹም። ማዕረ ማንጁስ። እንታይ መስለካ ኣርብሺ? ኣነ በዚ ምዝላቕ ተሰናቢዶም ዝሃደሙን ዝኸድዑን ሓደ ክልተ ሰባት እየ ክዛረብ ደልየ ዘለኹ። ሎሚ እኳ ተዝለቕና፣ ጽባሕ ንግሆ መሬትና ክንመልሶ ምዃንና እምንቶ ኩልና እዩ። እሶም ግን ጽባሕ ንግሆ ብደም ጀጋኑ ሰማእታትና ክሕተቱ ምዃኑ ኣጥቢቖም ክፈልጡ ክኽእሉ ኣለዎም። ሳውራ ኣይጠፍእን። ብሕጽር ዝበለ፣ ታሪኽ ሳውራ ቻይና ዓቢ መምህር እዩ ንዓና። 12,000 ኪሎ ሜተር ንድሕሪት ተመሊሱ መወዳእትኡ ከም ተዓወተ ኩላህና ተማሂርና ኢና፣ ሓቀይ? ሕጂ ኸኣ ውዒልና ሓዲርና መሬትና ክንመልስ ምዃንና ሕድሪ ጀጋኑ ሰማእታትና ጥራይ ኣጽኒዕና ክንሕዝ ኣለና። ዓወት ንሓፋሽ! እዚኣ ርእይቶይ። ሕራይ እምበኣር፣ እዛ ናይ መሓሪ ማንጁስ ርእይቶ እኽልቲ እያ መስለኒ። ንውስኸላ ኣብልና ነጉድለላ። ኣብዚኣ እኽልቲ ኣይኮነትን ኣርብጂ፣ እኽልቲ ኣይኮነትን ኣብዚኣ። ሕራይ እስከ ጅምዓ። ኣነ ናተይ ርእይቶ፣ ኣብዚ ናይ ገባር ግራውቲ በብኢድና እንዳኣተና ዓፋፉ ንወስድ ኣለና። እዚ ኸኣ ምስ ባህሪ ህዝባዊ ግንባር ዘይከይድን ንጸላእትና ነቓዕ ዝፈጥር ኣዕናዊ ተግባር ምዃኑ ፈሊጥና ንቆጠብ። እቶም ከምኡ ንገብር ዘለና ኸኣ ንተኣረም ያ ጀማዓ። በልቲ። ኣርብጂ፣ ኣብዚኣ እባ፣ ኣብዚኣ። ኣይ ሞጎስ፣ ፍልይቲ ድያ? ፍልይቲ ኣይኮነትን። ኣብ ርእሲኣ ተወሳኺት እያ። ተወሳኺት ተኾይና ኣኽላ ሞጎስ። ህዝባዊ ግንባር ሓደ ካብቲ ዝንየተሉ ባህሩ ኣብ ልዕሊ ህዝብን ንብረትን ዘለዎ ኣኽብሮትን ሓልዮትን። ብርግጽ ኣብ ቻርተሩ እውን ብወግዒ ኣስፊርዎ እዩ። እዚ ሕጊ እዚ ነፍሲ ወከፍ ተጋዳላይ ተነቢብሉ እዩ። እዚ ከምዚ ኢሉ እንዳሃለወ ግን ሓደ ክልተ ዘይሓላፍነታውያን ተጋደልቲ ኣብ ግራት ገባር ኣትዮም ዓፋፉን ክወስዱ ከም ዝጸንሑ እቲ ሓበሬታ በጺሑና እዩ። እሞ እሶም እኮ ተቐጺዖም እዮም። ተቐጺዖም ምሽ? ሕራይ መሓሪ ማንጁስ፣ እቲ ሓበሬታ ምስ በጽሓና እውን ድሮ እቲ መቕጻዕቲ ወሲዶሞ። ሓደራኹም፣ ካብ ከምዚ ዓይነት ተግባራት ንቆጠብ። ንሪኦ እንዶ የብልናን። ህዝብና ደድሕሬና እንዳመጸ ማይን መግብን ይዕንግለና ኣሎ። ንሕና ኸኣ ኣብ ክንድኡ ሓሊፍና በጃ ብምዃን ኣለናልካ ጥራይ ኢና ክንብሎ ዘለና። ኣብ ርእሲኡ መዓስን ብኸመይን ነጥቅዕ እቲ ውድብ ሒዝዎ እኳ እንተሎ፣ ነፍሲ ወከፍ ተጋዳላይ ግን ትእዛዝ ሓላፊኡ ንምስማዕ ኣብ ትሕቲ ኣዘዝቱ ክጸንሕ ክኽእል ኣለዎ። ኣብዚኣ እሞ ኣርብጂ፣ ኣብኣ ነጽር ኣብለለይ። ሕራይ፣ ነፍሲ ወከፍ ተጋዳላይ ኣብ ትሕቲ መርሓዩ ይጽናሕ ክብል ከለኹ፣ ጽባሕ ንግሆ ተበገስ ምስ ተባህለ፣ ኣብዚ እባ ነይረ፣ ከምዚ እባ ነይረ፣ ቀምሽ ኣደይ እባ ሓንኲሉኒ ዝብል ዕባራ ምኽኒት ተቐባልነት የብሉን። ነፍሲ ወከፍ ተጋዳላይ ተበገስ ክሳብ ዝበሃል ኣብ ቦትኡ ክጸንሕ ይኽእል ኣሎ። ስለዚ ዝኾነ ርእይቶ ሓሳብ እንተዘይብልና፣ ኣብዚ ይኣኽለና መስለኒ። ሕራይ በሉ። ኩላትና ንዝክረ ሰማእታት ሓፍ ንበል። ሓፍ በል። ሰጥ በል። ተጠንቀቕ። ሰላም ዕረፍ። ከም እትሪእዎ ዘለኹም ንሕና ኣብ ቃልሲ ደው ኢልና ንቃለስ ኣለና። እዚ እናተቓለስና ዝኸድና ግን ንዞም ወንበዴታት ከነጥፍኦም ኣይከኣልናን። መርማሪ፣ ኣብ ሓፈሻዊ ኩነታት ኣይትሂድ። ብዛዕባ ዓቢ ነገር ካብ ምዝራብ ኣብቲ ንስካ ክትገብሮ ትክእል ኣተኪርካ ክትዛረብ እዩ ነገራት ክመሓየሽን መፍትሄ ሓሳብ ክመጽእ ዝቀልል። ልክእ እዩ፣ ሱር እንተዘየሎ ሓደ ነገር ጎዲሉ ኣሎ ማለት እዩ። እዞም ወንበዴታት ድማ ካብ ምንጪ ኣቦታቶም ዝወረስዎ ነገር ኣለዎም። ክቡር ኮሎኔል፣ ወንበዴስ መሰረቶም ህዝቢ ዲኹም ትብሉኒ ዘለኹም? ስምዓኒ፣ ሃይለኣብ ጠፊኡ። ስለምንታይ ጠፊኡ? ብከመይ ጠፊኡ? ብድህሪኡ መን ኣሎ? ይህንን ምሕሳብ የድሊ። ደሃር ከኣ ወዲ ሰብ ለውጢ ንከምጽእ ትብኣት፣ ውሳነ፣ ጻዕሪ፣ ግዜ የድልዮም። እዚ ክብርታት እዚ ምስ ኣማላእና ንሻዕብያ ክንቀብሮ ዝቀለለ እዩ ክከውን። ግን ክቡር ኮሎኔል፣ ንሃይለኣብ ናብዚ ደረጃ እዚ ዘብጽሖ ፓርቲ ኢሰፓ እኮ ኣይኮነን። ፓርቲ ኢሰፓ እንዲ ከምኡ ዝገብር ዘሎ። ጓድ፣ ፓርቲ እኮ ብሰብ እዩ ዝቀውም። ሰባት እንተተጋግዮም፣ ፓርቲ እውን ድህሪ ምህማሙ መስመር ሞት ክህዝ ባህርያዊ እዩ። እሞ ብዓቢኡ ፓርቲ እንዳተጋገየ፣ ንሕና ኣብ መስመር ግጥም ዘለና ሰባት ክንዲ ፍረ ኣድርጊ ትኸውን ጌጋ ተጋጊና ኣተዓባቢኻ ክረኣይ ከሎ ኸ ጽቡቕ ዶ መስለኩም? ስማ፣ ሰይጣን ኣብ ደቂቅ ነገር እዩ ዝርከብ። ንኣብነት ናትካ ጉድለት ጉሉህ ዝገብሮ፣ ሃይለኣብ ምስ ጠፍአ ቀዳማይ ክትገብሮ ዝነበረካ ስጉሚ ስለ ዘይገበርካ የውቅሰካ እዩ። ከመይ? ንምንታይ ኮነሬል ዳምጠው ከምኡ ገይረ ኣይፈልጥን። ብውህዱ ብውህዱ ንሰበይቱ ኣሲርካ ከም ትፍተሽ ክትገብር ነይርካ። ክቡር ኮሎኔል፣ እዚ ትብሎ ዘለኹም ጠፊኡኒ ኣይኮንኩን። ግን ሰበይቲ ምእሳር ኣብቲ ሕብረተሰብ ከምጽኦ ዝኽእል ጽልዋን ኣሉታዊ ሳዕቤትን ስለ ዝተረድእኒ እየ ንዓኣ ካብ ምእሳር ተቖጢበ። ሕጂ እውን ውሽጥናን ደገናን ንምጽናዕ ሰበይቱ ተኣሲራ ክትመጽእ ኣለዋ። ዶክተር፣ ኣሃዱ ይሰደደኒ። እሞ፣ ድየ ሓወኻ? ሓወይ እምበር። ትሬን እንዲኻ ዘለኻ። ወላ ሓንቲ ዘይብለይ? ኣይሓወኻን፣ ኣነ እንድየ ዝርእየካ ዘለኹ። ኢድካ ተጀኒኑ ኣሎ። መድሃኒት ኣይወዳእኻን። ከመይ ጌርካ ስደደኒ ትብል? ኣንታ ዶክተር፣ ወላ ሓንቲ የብለይን፣ ጸርየ እየ፣ ሓውየ እየ ዝብለካ ዘለኹ። ኣይሓወኻን፣ መድሃኒትካ ኣይወዳእኻን። ተጀኒንካ ከለኻ ንኣሃዱኻ ክሰደካ? ያኸ ስደደኒ ዶክተር። ብዛዕባ መድሃኒት ተኾይኑ ኣብ ሕክምና ብርጌድ ትወስዶ። ስደደኒ። ኣበይ ድያ ዘላ ብርጌድኩም? ናቕፋ። ብጾት፣ ኩልኹም ከም ትግንዘብዎ፣ ስትራቴጂካዊ ምዝላቕ ካብ ዝግበር ንደሓር፣ እቲ ንሕና ብመሓውራት መስመራትና ንቆጻጸሮ ዝነበርና ኣብ ከብዲ ጸላኢ ዝግበር ምንቅስቓስ፣ ጸላኢ ስለ ዝፈለጦ፣ ከም ቀደምና ክንንቀሳቐስ ኣይንኽእልን ዘለና። ስማዕ እንዶ ሕፈሮም፣ ከመይ ኢሉ እዩ ከምኡ ክኸውን ክኢሉ? ብሰንኪ ሓደ ክልተ ከዲዖም ካብ ሜዳ ዝኸዱ ጠላማት፣ ሚስጥራት መሳልል መሓውራትና ክፍለጥ ብምኽኣሉ፣ ኣደዳ ሞትን ማእሰርትን ምቅያር ቦታን ኮይኖም ኣለዉ። እምቧ! ሕጂ ብሓጺሩ ዋህያታትና ፈሪሰን ኣለዋ ማለት ድዩ? ኣበደን። ኣይፈረሳን። እተን ጸላኢ ዝፈለጠን እኮ ዝተወሰና ዋህዮታት እየን። ዝበዝሓ ዋህዮታትና ግን ብሓድሽ ኣወዳድባን መምርሒ ስራሕን ዳግማይ ወዲብናየን ኣለና። ብጾት፣ ኩላትና ኣብዚ ዘለና መራሕቲ ጉጅለታት ኢና። ስለዚ ካብቲ ናይ ቀደም ብዝተፈልየን ዝረቐቐን መንገዲ ተጠቒምና ዕማማትና ከነሰላስል ኣለና። እወ፣ እቲ ግዜ ከምዚ ንሪኦ ዘለና እዩ። ጸላኢ ብግዝያዊ ዓወት ሰኺሩ መሬት ኣይትጽርኒ ኣብ ዝብለሉ ዘሎ እዋን፣ ብዙሓት ሰዓብትን ተስፋ ዝቖረጹ ወይጦታትን ክረክብ ንሪኦ ኣለና። ስለዚ ከምዚ ብጻይ ኣሕፈሮም ዝበሎ፣ ዝያዳ ጥንቃቐን ትኹረትን ዝሓተና ጽንኩር እዋን በጺሕና ከም ዘለና ተገንዚብና ኣለና። ከመይ ማለትካ እዩ? ንሳቶም እውን ናብ ውሽጥና ሰባት ኣስሊኾም ክኾኑ ከም ዝኽእሉ ተገንዚብና ክንሰርሕ ኣለና። ብተወሳኺ፣ ገለ ገለ መሳርሒ መግዛእቲ ዝነበሩ ከም በዓል ሃይለን ካልኦትን ናብ ውድብና ምስላፎም ኣውንታዊ እኳ እንተኾነ፣ ግን ደቂቕ ኩነታቶም ተገንዚብና ብጸብጻብ ኣመሓላሊፍናዮ ኣለና። ጆባና ሓወይ፣ ጽቡቕ ብስራት፣ እንኳን ተሓጎስካ፣ እንኳን ተሓጎስካ። ቦኽሪ ሓወይ፣ ሕጅስ ደሃያ ረኺብና። ኣው፣ ንሳ ደሞ ሰብኣይ እንድያ፣ ኩሉ ነገር ኣብ ከብዳ ኣእትያ ትኸይድ ነይርካ። እዚኣ ካብ ኩሉ ህይወት ርኢኻላ ጽንዓት ገይራ ድሞ ትኸይድ ነይራ። ርኢኻ ሞት ህጹይ ኮይንዋ ትኸይድ ነይራ። ቴለፎን ጭር ክትብል፣ ሕጂ ኸ እንታይ እያ ክትብል ኢለ ጸርጸር ኢለ ይምልሰላ ነይረ። ኣው፣ ግደ ሓቂሲ ንኩላኹም ኣይጠዓመኩምኒ። እስኹምስ መዓስ ዶ ቀሲንኩም ኢኹም? ኦኒ ጆርኖ እንዲኹም ትሓቱና። ምእንታና ክትብሉ ስድራ ምሉእ ተለኪምኩም። ማዕሮ ማእሰርቲ በጺሕኹም። ውዕለትኩም መዓስ ንርስዖ ኮይንና? ንሕና ጆባኒየ፣ ንሕና ዝሓለፈ ሓሊፉ እንድዩ። እንኳን ጥራይ ሕጂ ኣብ ጽቡቕ ደረጃ በጽሐት። በቃ እዚኣ። ንዓኹም ደኣ ለኪምናኩም በኹሪ ሓወይ። ጆባኒ፣ እንታይ ጌርና ንሕና? ሳላ ጸሎት ወለድኻ እምበር። ታድያ ንሕና እንታይ ጌርናልካ? ስማዕ እባ፣ እዚኣ ጎስ እንድያ ሃው ኣቢላትኒ ጸኒሓ። ስማዕ እባ፣ ዝርዝር ኣቢልካ እስኪ ንገረኒ። እዚኣ ቆልዓሲ ቁሩብ ላብያት እያ ትበሃል ኣላ። ደሃያ እኳ ብመንገዲ እቲ ምስኣ ዝኸደ ኣዲኡ እያ ነጊራትኒ። ኣው፣ እዚ ዮናስ ምስኣ ተኣሲሩ ዝነበረ። ኣይ ብሰንኩ እንዲ ደኣ እዚ ኩሉ መዘዝ መጺኡና ዘሎ። ታድያ ሕጂ ኣበይ እያ ትበሃል ኣላ? ኣብ ሱዳን ኣለዉ እዩ ዝበሃል። ደህና። እንኳን ጥራይ ኣብ ሱዳን ኣተወት። እዚኣ ኣደዳ ኣራዊትን ኣደዳ ሸፋቱን ቀቲሎሞም ነይሮም እንተዝኾኑስ እንታይ ዶ ምበልና ኢና ጆባኒየ? እንታይ ዶ ክንገብር ነይርና ኢና? ደህና፣ ደህና። ጸሎት ብቻ ግበረላ። ካልእ ዋላ ሓንቲ ኣይትኾንያ። ኣይዞ። ምስጢር ናይ ወንበዴታት ሃይሊ ክሳብ ሕጂ ክንፈልጦ ኣይከኣልናን ዘለና። እንታይ ኢና እሞ ክንገብር ክቡር ኮሎኔል? ንሕና ብዛዕባ እድገት ብልጽግናን ኣብዮትናን ክንሓስብ ለይትን ቀትርን ከይደቀስና ንሓድር ኣለና። እወ፣ ከይደቀስና ንሓድር ኣለና። ግና ሸፋቱን ሰሃብቱን ከነጥፍኦም ኣይከኣልናን። ልክዕ ኣለኻ። ኣብዮታዊ ሰራዊትና ሓንሳብን ንሓዋሩን ንወንበዴታት ካብ ገጽ መሬት ንኸጥፍኦም፣ ኣብ በረኻታት ሳሕል ህይወቶም እናኸፈሉ ናይ ከተማ ወንበዴታት ከፊኦምና። እዚ እሞ ናይ መን ስንፍና እዩ? እንድዒ፣ ናይ መን እሞ ክብል እዩ? ንስኻ ኣብዮት እምነት ኣንቢሩልካ። በተለይ ኣብ ባንክ ዝግበር ምንቅስቃስ ንኣካ እዩ ሓላፍነት ተዋሂቡካ። እወ ተዋሂቡኒ። ግና ግቡእካ እንደሚፈለግ ኣልተዋጣህን። ገና በዓል ሃይለ ኣብ ዝነዝህዎ መርዚ ካብዚ ባንኪ ኣይወፀን። እዚ ከኣ ስንፍና ናትካ እዩ ዘመልክት። ክቡር ኮሎኔል፣ ኣነ ዝዓቕመይ ይከታተል ኣለኹ። ቀንዲ ንዓይ ዕንቅፋት ኮይኑኒ ዘሎ ከኣ ማናጀር ምዃኑ ሓቢረኩም እየ። ናቱ ብዓቢኡ ኣብዮት ሂዝዎ ኣሎ። ናትካ ግበር። ናይ ምክትታልን ምቁጽጻርን ጉዳይ ኣብዮት ንኣካ እዩ ሓላፍነት ኣሰኪሙካ። ደሃን ከኣ ውዒሉ ሃዲሩ ካብ ኣብዮት ዘምልጥ የለን። አሁን ጨርሻለሁ። ኩሎም ይጠማመቱና ስለ ዘለዉ ጥንቅቕ ንበል በጃኻ ላምፐኒ። ኣቲ ኸሊና እንዶ ይጠምቱ። ጠሚቶም እሞ በይ ከይበጽሑ እዮም። ተዓቕሞም ምንቃፍ እያ፣ ካላሲንኮፍ እያ። ንስኻ መሽክላ ከተእትወኒ ኢኻ። እንታይ ኣእትወና ኣብዚ ኩሉ? ወግዓዊ ክኾነልና ዝምድናና ዘይነማእክሎ። ጠዋሊ በቃ። ጃይ፣ ነማእክሎ። ክሳብ ነማእክሎ ግን ርክብና ብስቱር ክኸውን ኣለዎ። ትሪኦም ኣለኻ በዓል ሕመድ ሕዳርባይ ሽም ጭርቃን ኣምሲሎም ክሸማጥጡና ጀሚሮም ኣለዉ። ኣንቲ ግን ንሱ ደኣ እቲ ሽምና ምሩር ኮይኑ እምበር ብውሽጢ ውሽጢ ደኣ ንሶም ዶ ኣይጎዱን ካባና። ይገርመካ በዓል ጅምዓ ናተን ዘይረኣያ ብሰብ ጽፍፍ ክብላ ይውዕላ። ካብዛ ሓይልና ንሕናን በዓል ሓይለኣብን ጓል ስኞራን ኢና ጥሙታት ተሓመይቲ። ካላስ በቃ ሕጂ ናቶም እሞ ከልዮ። ግዳ መሬት ጠጠው ካብ ዝብለኪ ክንደይ ገይሩ ዘሎ ሕጂ? ሕጂ ደኣ ሳልሳይ ወርሒ ሒዙ ኣሎ። ዶክተር ወዲ ፋፋ ከ ሓቢርካዮ ዶ? ደይ እቲ ዋዕዋዕ እንድየ ጸሊኤዮ። ደሓር ከኣ ሓፊረ ነገርኩዎ። ወዲ ፋፋ ዓርከይ እንድዩ። ምእንቲ ርእሱ እውን እቲ ምቅርራብና ጽቡቕ ገይሩ ስለ ዝፈልጦ ባዕለይ ተኸታተላ ክብሎ እየ። ኣጆኺ ጥራይ ስኸይ። ኣንታ ጽሉል ኢኻ መስለኒ። ኣነ ሒባ እስኻ ከተቃልዓኒ። በል ሓደ ኣፊቱ ኣብ ኣኼባ ላጅን ጠኒሳ ኣላ ኢልካ ንገሮ። ጽሉል። ክላስ ኢልኪ ኢኺ። ንኤርትራ ዝመጣና ለኛ ነው። በተለይ ደግሞ ዓድኹም ዝረከብካዮ ቆልዓ፣ ወጣት፣ ኣረጊት፣ ህፃን፣ ኩሉ ሰብሲ ብክፉእ ዓይኑ ይጥምተካ። ኣሕዋቶም ዶ ኣይኮንናን? ኣይኮነን። ስለ ዘይተላለዩኹምን ዘይለመዱኹምን እዮም እምበር፣ ከም ዓድና ዝጥዕም የለን። ኣይመስለንን። ኣቤታዊ ሰራዊት ኣብዚ ዓዲ ምህላው ደስተኞች አይደሉም። ከምኡ ዶ ኣይኮነ ሻምበል? ወታደር እኮ ክቡር እዩ። ከም ማንም ሰብ ብቐሊል ዝድፈር ኣይኮነን። ሓፋርን ተፈራሕን እዩ። ስለዚሲ ንኽላለየኹም ግዜ ክወስድ እዩ። ጽቡቕ ኣለኹም። አብዮታዊ ሰራዊታችን እንደ ማንኛውም ሀገር ሰራዊት አይደለም። ከህዝቡ አብራክ የወጣ ጭቁን ህዝብ ነው። ለህዝቡ ጥሩ ጥሩ ነገር የሚያስብ ነው ሰራዊታችን። አይደለም እንዴ? ትኽክል ኣለኹም ሻምበል፣ ትኽክል። ደህና፣ ደህና። ግን ለማንኛውም ብሓንሳብ ኣለና ኣቶ ዘርኣይ። ከማኩም ዝመሰሉ አብዮታውያን ሒዝና ምንም ችግር አያጋጥመንም። ኣጆኻ፣ ኣለኹ እንዶ፣ ጸገም የለን። ጋይ ዘርኣይ፣ እዚ ዓድኩም ብጣዕሚ ፈትየ ዘለኹ። ፈቲኻዮ ዶ? በጣም። ንፋሱ፣ አየሩ፣ ሰሜናዊ ባህር ደግሞ በጣም ለምለም ቦታ ነው። በተለይ ደግሞ ከሁሉ በላይ ልጃገረዶቻችሁ በጣም ቆንጆዎች ናቸው። ካብ ኣዋልድ ዓድኹም ኣዋልድ ዓድና ጽብቓ። በሚገባ፣ በሚገባ። በእውነት በጣም እኮ ነው የሚገርመው። የቁመናቸው ማማር፣ የፊታቸው ከለር ቀለሙ ሲያምር፣ እምዬ ማርያም ልቅም አድርጋ የሰራቻቸው እኮ ነው የሚመስሉት። ክብረት ሃብኩም ሻምበል፣ ክብረት ሃብኩም፣ ክብረት ሃብኩም ሻምበል። ኣቶ ዘርኣይ፣ ወላ ግዳጅ ይወዳ ናብ ዓደይስ ኣይምለስን እየ። እዋ፣ ተመሬ ቆልዓ ተምጹለይ ኣብዚ ዓዲ ኮፍ እብል። ሕራይ ግርም፣ ኣምላኽ ሓግዘና። ጽቡቕ፣ ጽቡቕ። ጨዋታችንን እኮ ዝም ብዬ በራፉ ላይ አደረኩት። ኧረ ሻይ ቡና እንበል፣ ውስጥ እንግባ። ደሓን፣ ደሓን ሻምበል፣ ካልእ መዓልቲ ትኹነልና። ሕጂ ዘይትተርፍ ቆጸራ ኣለሃኒ። በሉ እሺ። አንዳንድ ጊዜ ደግሞ ብቅ እያሉ የሆነ አስፈላጊ ሀበሬታ ካለ፣ ኢንፎርሜሽን፣ ብቅ እያሉ እዚህ ኦፊሴ መስሪያ ቤቴ ሁሉ ጊዜ ክፍት ነው። እሺ፣ መጽየ፣ መጽየ ሻምበል፣ መጽየ። ኣቶ ዘርኣይ፣ ለቤት የሚያስፈልግ አንዳንድ ራሽን እንደ ስኳር፣ ማርማላታ መሳይ ነገር ስላሉ፣ በሶም ስላለ ብቅ ብለው መጥተው ይውሰዱ። እሺ። ለቤት ይሆኖታል። ሕራይ ግርም፣ ግርም ክመጽየ። መልካም ቀን በሉ እስኪ። እሺ በሉ እስኪ። የቐንየለይ፣ የቐንየለይ። ኧረ ችግር የለውም። የቐንየለይ። በሉ በሰላም ግቡ ኣቶ ዘርኣይ። ኣይከበደንን። በዛ ከንብባ ዝጸናሕኩ መጽሓፍ ስለ ዝተመሰጥኩ። እንታይ ክኾነካ እዩ እዚ ኩሉ ምህሮ? ገለ ካብቲ ምህሮኻሲ ንዓና ኣካፍለና። ርእሲ ተለኩም ደኣ ንምህረኩም ኣለና። እንታይ እሞ ናትኩም? ሓንሳብ ሓለፍትና ትኾኑ። ጸኒሕኩም ትጉምጉሙና። ጸኒሕኩም ትቆጽዑና። ኣብ ሻዕብያ ሓላፊ ምዃን እሞ እንታይ ረብሓ ኣለዎ ኢልካዮ ኢኻ? ስምዒ እምበ እስኺ። እስኺ ድመሃርክዮ ጭው ድበለ ወዲ ገጠርሲ ሓላፊ ክኸውንሲ ሕልና ክቕበሎ? እሞ ከምዚ ትብሎ ዘለኻ እንተኾይኑሲ፣ እቶም ቀደም ዝተጸቐጡ ጭቁናት ከም ነበርዎ ይኹኑ ኢኻ ትብለኒ ዘለኻ። ትርጉም ሰውራዊ ቃልስና ስሓትካዮ መስለኒ። ነዚ ዘረባ መጢጥኪ መጣጢጥኪ ዘይመልክዑ ኣይተትሕዝዮ። ኣነ ንኣብነት እየ። እስኺ ድመሃርክዮስ ልዕሌኺ ክኸውንሲ ሕልናኺ ዶ ባህ ኣብሎ ኢለ ዝሓተኪ ዘለኹ። እወ፣ ተምሃራይካ ዝነበረ እሞ መምህርካ ክኸውን ኣይክእልን ድዩ? እዚ ትብልዮ ዘለኽን ኣነ ዝብሎ ዘለኹን በበይኑ እዩ። ኣነ ብዛዕባ ሓላፍነት እየ ዝዛረበኪ ዘለኹ። ሃይለ ዋርድያ፣ ዋርድያ፣ ዋርድያ! ሰሚዕካ ዲኻ? ዋርድያ ውጻእ ትበሃል ኣለኻ። ከተረድኣኒ ኢለ እየ መጽየ ነይረ። ኪዲ እስኺ ከኣ ግደፍና። ኣታ ሙሉእ ለይቲ ዋርድያ ሓዲርናስ ሕጂ ከኣ ዋርድያ ኣብሉና? ቧዕ! ኣታ እዚኦም እምበር ድርእሲ ኣለዎም ኢታ። ውይ፣ ምስዚኦምሲ፣ ውይ። ጋንታና! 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 ኣታ ጋንታና! ኢዳ ድውልኪ። ኢዳ! ዓሻ! ወዲ ሮማ ሓዊ መፂኡ ኣሎ! ያ ሰላም! ያ ሰላም! ያ ሰላም! እንኳዕ መፀ። ፅቡቕ ገይሩ ከማን ይምህረና። ኣታ ሕዳርባይ! ሕዳርባይ! ንሕና ኸ ንምህረካ ኣይኮናን ዲና ነይርና ኣብዚ? ትምህሩና ጸኒሕኩም፣ ወላኪን ውሒድኩም። ሓገዝ የድለይኩም እዩ ኢላ እምበር ነብሲ። ክላስ፣ ኣድላይ እዩ። እዋይ፣ ኣንታ ስማዕ እሞ፣ እዛ መልሓሱ መቸም ከም ድላይ እንዲ ዓጻጽፋ። እዋይ። ክገርመካ፣ እዚኣ መልሓሰይ ኣከያይዳ ከምዚ ናይ ተመን እዩ። ድላይ እያ ትተዓጻጸፍ። እዚ ኸኣ ብልሒ እዩ፣ ብልሒ። መቸም ኣይትርትዓን ኢኻ። ሓቂ ሒዝካ ይርታዕ። ሓሳዊ፣ እንታይ ሓቂ ኣለካ? ላምበንከ? ናትካ ግበር። ኣሃ፣ እታ ጉዳይ ሕጂ በሪሃ እያ። እንታይ እያ ትበርህ? ጎበ ጎበ ኣይትበል፣ ግለጻ። ሕጂ እውን እታ መትዕጽጻፍ እያ ተዋጽኣኒ። ነብስኻ ኣውጺእካያ። ጋንታና! ኣታ ኣለኹም እንዲኹም? ኣታ ጋንታና ኣለኹም እንዲኹም? ወዲ ሮባ መጺኡ ኣሎ፣ ብጣዕሚ ተቐበልዎ። ኣቲ ቀይርክ እንዲኺ? ሰላም ብጸይቲ። ሰላም ብጻይ። ዋርድያ ከመይ ኣሎ? ቤላ ቤላ። ጽቡቕ። ቀለቤት እምነት ኪዳን ውሽጢ ልቢ ጃሕ ጃሕ ዝብል ዝፈስስ ንውሽጢ ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስለ ሃገር ስለ ህዝቢ ወፍሪ ድሕሪት ገዲፉ ኩሹሉ ፍቕሪ ቀለቤት ሕሉፍ ብቀለቤት ምድሪ ቀለቤት ተስፋ ናብ ቀለቤት ሕድሪ።